ሰብሎሚ ይበልዕ ርእሱ ኣድኒኑ ምሕሳብ ስኢኑ ሓንጎሉ ተደፊኑ ዓቤት ዝገርም ዘመኑ ንዓይ ጣዕመኒ ጥራይ ኮይኑ ነብሲ ፍትወት ዓብሊልዎ ናይ ጽባሕ ሕልሙ ረሲዕዎ መዓልታት ኩሉ ተወጃቢርዎ ኣንታ እንታይ ኮን ደፊንዎ ስቃይ ሓውን በረሲዕዎ ብግዚያዊ ረብሓ ጎንፊ ሒዝዎ ብገዛእ ሓዉ ንስቃይ ፈሪድዎ እዝስ ዘይወግሕ ደ መሲልዎ ካብ ስቃይ ዳ እንታይ ፈልይዎ ኣለና ዶ ሰብሎሚ እስኪ ምልስ ንበል ናብ ጉዕዞና ፈላሚ ሽግርና በዚሑ ክነጽብብ ዓቕሊ ኣዳውና ዘርጊሕና ናብ ኣምላክ ክንጽሊ ትዝክሩ ዶ ኩላትና ብሓባር ናብ ኣምላክ ክንጽሊ ሽግርና ተቐንጢጡ ዓዲ ሰብ ኣቲና እግርና ከይዕረፈ ግን ኣምላኽና ረሲዕና ኣደባባይ ወፂና ክንብል ዓለም ስምዐና ዓለም ደኣ ካብ መዓስያ ትሰምዓና ናብ ፈጣሪ እንዶ ድምፅና ነስምዕ ሽግራ መከራና ሽግርና ኩሉ ከበቅዕ ናብ ኣምላኽ ንመለስ ንሱ ክሰምዓና እዝጊዮ ንበል ገጹ ክመልሰልና እዝጊዮ ንበል ገጹ ክመልሰልና